ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 4 ጥሪ 2021 ፈነወ ሬድዮ ኤረና ፈለማ መደብ ጨና ኣዳም ሒዘልኩም ቀሪቡ ኣሎ። ንዕኡ ብምስዓብ ድማ መልእኽትታትኩም ብቴሌፎን እትልእክሉ መደብ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ኣብ ናይ ሎሚ ኣርእስታት ዜና ምስ ንሰግር፣ ኣብ ኣስመራ ንህዝባዊ መጓዓዝያ ተኪኤን ዝጸንሓ ካሮሳ ምኽልካለን ዝተወጽዑ ሕሙማት ተሓዚሎም ናብ ሕክምና ይመላለሱ ምህላዎም ተገሊጹ። ኢትዮጵያ ካብ ወጻኢ ዝተለቀሓቶ ኣስታት 29 ቢልዮን ዶላር ውህሉል ዕዳ ከም ዘለዋ ኣፍሊጣ። ኣልሸባብ ኣብ ሶማል ኣብ ምህናጽ ጽርግያ ተዋፊሩ ኣብ ልዕሊ ዝነበረ ኩባንያ ቱርኪ መጥቃዕቲ ኣካይዱ። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ኣብ ኣስመራ ለበዳ ኮሮና ቫይረስ ንምግታእ ብዝብል ንልዕሊ 9 ኣዋርሕ ህዝባዊ መጓዓዝያን ታክስን ደው ድሕሪ ምባለን፣ ከም መተካእታ ኣገልግሎት ክህባ ዝጸንሓ ካሮሳ፣ ዓረብያ፣ ፈረስን ሰለስተ እግረን ብሽክለታን ተኸልኪለን። ዝተኸልከላሉ ምኽንያት ምስዚ ዳግም ጸኒዑ ዘሎ ሓድሽ መምርሒ ምዕጻው እዩ። ዓረብያ ፈረስ ንመሸጣን መጓዓዝያ ህዝብን ጥራይ ዘይኮነ፣ ሕሙማትን ነፍሰ ጾራትን እውን ናብ ኣብያተ ሕክምና ከመላልሳ ጸኒሐን እየን። መንግስቲ ብዘውጽኦ መምርሒ መሰረት፣ ጉዳይ ምምልላስ ሕሙማት ብሚኒስትሪ ጥዕና ተታሒዙ ከም ዘሎ እኳ እንተገለጸ፣ ዛጊት ዝወሃብ ኣገልግሎት ብዘይምህላዉ ግና፣ ሕሙማት ኣብ ዝባን ሓዚልካ ናብ ሕክምና ምምልላስ ብብዝሒ ዝረኣየሉ ኩነታት እውን ከም ዘሎ ነቲ ሓበሬታ ዝለኣኹ ምንጭታት ሓቢሮም። እዚ ከምዚ ኢሉ እንከሎ፣ ካብ ናይ ወረቐት ሕትመት ደው ኢላ ዘላ ጋዜጣ ሓዳስ ኤርትራ፣ ንኣስታት 3 ኣዋርሕ ብኢንተርነት ኣርባዕተ ገጻት ጥራይ ሒዛ ክትዝርጋሕ ድሕሪ ምጽናሕ፣ ምስዚ ሓድሽ መምርሒ ምዕጻው ካብ ኢንተርነት እውን ደው ኢላ ኣላ። ጋዜጣ ሓዳስ ኤርትራ ነዚ ዝሓለፈ 20 ዓመታት 12 ገጻት ጥራይ ሒዛ ክትሕተም ዝጸንሐት ልሳን መንግስቲ ዝኾነት እንኮ ጋዜጣ ኣብ ኤርትራ እያ። ኢትዮጵያ በብግዚኡ ካብ ዝተፈላለያ ፊናንሳዊ ትካላትን ሃገራትን ክትልቅሖ ዝጸንሐት ኣስታት 29 ቢልዮን ዶላር ውህሉል ዕዳ ከም ዘለዋ ሚኒስትሪ ገንዘብ ኣብ ዘውጽኦ መግለጺ ኣፍሊጡ። እቲ ሚኒስትሪ ኣብ መግለጺኡ፣ ጠቕላላ ዕዳ ኢትዮጵያ 54.7 ቢልዮን ዶላር ምዃኑ ብምጥቃስ፣ እቲ 28.99 ቢልዮን ዶላር ናይ ወጻኢ ዕዳ ክኸውን እንከሎ፣ እቲ 25.71 ቢልዮን ዶላር ድማ መንግስቲ ካብ ሃገራዊ ባንክ ዝተለቅሖ እዩ። ውህሉል ዕዳ ኢትዮጵያ ልዕሊ ፍርቂ ጃምላዊ እቶት እታ ሃገር ከም ዝሽፍን እዩ ዝግለጽ። ንነዊሕ ዓመታት ሓንቲ ካብ ድኻታት ሃገራት ዓለም ኮይና ዝጸንሐት ኢትዮጵያ፣ ኣብዚ ዝሓለፈ 20 ዓመታት ቅልጡፍ ቁጠባዊ ዕቤት ከርእያ ካብ ዝጸንሓ ሃገራት እያ ነይራ። እንተኾነ፣ ዝበዝሐ ናይቲ ንቁጠባዊ ዕቤታ መበገሲ ዝኾነ ምንጪ ካብ ከም በዓል ቻይና ዝተረኽበ ቢልዮናት ዶላር ልቓሕ ብምዃኑ፣ እታ ሃገር ካልእ ብድሆ ክጽበያ ምዃኑ ተንተንቲ ቁጠባ የጠንቅቑ። ብዘይካዚ፣ ብደረጃ ዓለም ተላቢዑ ዘሎ ኮሮና ቫይረስን ዝፈጠሮ ቁጠባዊ ቅልውላውን፣ ኢትዮጵያ ድማ ብኹሉ ሸነኻታ ኣብ ናይ ብሄርን ካልእን ግጭታት ተሸይማ ስለ እትርከብ፣ ዕዳኣ ንምኽፋል ክሕግዛ ዝኽእል ናይ ወጻኢ ወፍሪ ኣብ ሓደጋ ወዲቑ ይርከብ። ኢትዮጵያ እትርከበን ገዚፍ ዕዳ ዘለወን ድኻታት ሃገራት፣ ዕድአን ካብ ወለድ ነጻ ኮይኑ ተወንዚፉ ክጸንሕን ካልእ መሕወዪ ቁጠባ ሓገዝ ክግበረለንን ለበዳ ኮሮና ቫይረስ ድሕሪ ምኽሳቱ ንባንኪ ዓለም ሓቲተን እየን። ባንኪ ዓለም እውን ብዙሕ ሕድገታት ከም ዝገበረ እኳ እንተገለጸ፣ ካብ ወለድ ተወንዚፉ ዝርከብ ዕዳ እውን እንተኾነ፣ ኣብ ዝባንተን ተለቃሕቲ ከም ዝጸንሐ እዩ ተመልኪቱ። መብዛሕትኡ እቲ ናይ ኢትዮጵያ ዕዳ ኣብ ውሽጢ 15 ዓመታት ክኽፈል ዝነበሮ እዩ። ኢትዮጵያ ግዳይ ናይ ኣስታት 29 ቢልዮን ዶላር ኮይና ዘላ፣ ቻይና ኣብዚ ሓጺር ዓመታት ብዘይ ቅድመ ኩነት ዝሃበታ ልቓሕን ብልቓሕ ባዕላ ቻይና እትሃንጾ ዘላ ዝተፈላለየ ናይ ልምዓት መደባትን እዩ። ሓደ ካብዚ ብልቓሕ ዝህነጽ ዘሎ ናይ ልምዓት መደባት፣ ኣብ ኩሉ ኩርናዓት እታ ሃገር ክህነጽ ዝጸንሐ ናይ ኢንዱስትሪ ፓርክታት እኳ እንተኾነ፣ እታ ሃገር ኣብ ከቢድ ናይ ብሄር ግጭታት ተሸይማ ምስ ምህላዋ፣ እዚ ብኣማኢት ሚልዮናት ዶላር ዝህነጽ ዘሎ ፓርክታት ቁሊሕ ዝብልዎ ናይ ወጻኢ ወፈርቲ ክስእን ተኽእሎ ምህላዉ ይግለጽ። ኣልሸባብ ኣብ ሶማል ኣብ ምህናጽ ጽርግያ ተዋፊሩ ኣብ ልዕሊ ዝነበረ ኩባንያ ቱርኪ መጥቃዕቲ ከም ዘካየደ ተሓቢሩ። በቲ ብ2 ጥሪ ዝተኻየደ መጥቃዕቲ፣ ክልተ ቱርካውያን ዝርከብዎም ብውሕዱ ሓሙሽተ ሰባት ክቕተሉ እንከለዉ፣ 14 ድማ ከም ዝቖሰሉ ሰበ ስልጣን ሶማል ኣፍሊጦም። ሚኒስትሪ ጉዳያት ወጻኢ ቱርኪ ብወገኑ፣ እቲ መጥቃዕቲ ይህነጽ ኣብ ዘሎ መስመር ጽርግያ ሞቓድሾ ኣፍጎየ ከም ዘጋጠመ ብምርግጋጽ፣ ኣርባዕተ ዜጋታት እውን ቆሲሎም ምህላዎም ኣፍሊጡ። መስመር ጽርግያ ሞቓድሾ ኣፍጎየ ብምወላ ቀጠር ብኩባንያ ዝህነጽ ዘሎ ንሕውየት ሶማል ዘንቀደ ናይ ልምዓት ፕሮጀክት እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرنا. هنا إذاعة إرينا الدولية. ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ከመይ ቀኒኹም? ናይ ሎሚ ትሕዝቶ እንሆ። ክሳብ ፍጻመ መደብ ክትከታተሉ ዝዕድመኩም ወይኒ ሱሌማን እየ። በዚ ኣጋጣሚ ርሑስ ቅንያት በዓል ልደትን ሓድሽ ዓመትን ንኹሎም ተኸታተልትና እናተመነና፣ ድሕሪ እዛ መሰጋገሪት ሙዚቃ ናብ ምሉእ ትሕዝቶ መደብና ከሰጋግረኩም። ፖለቲካ ኮሮና ቫይረስን ዝተፈላለየ መልክዕ ዘለዎ መጥቃዕትታቱ ኣብ ሕብረተሰባት ዓለምን። ፖለቲካ ኮሮና ቫይረስን ዝተፈላለየ መልክዕ ዘለዎ መጥቃዕትታቱ ኣብ ሕብረተሰባት ዓለምን በበይኑ እዩ። ኣብ ምእታው ዓመተ 2020 ኮሮና ቫይረስ ምስ ተኸስተ፣ ሃገራት ዓለም ንምክልኻሉን ኣብ ቁጽጽር ምውዓሉን ብዝተፈላለየ መንገድታት ክዓያየን ተራእየን። ከም ቻይና ዝኣመሰላ መበቆልን ማእከል ምስፍሕፋሕ እዚ ቫይረስን ዝኾና ሃገራት ሎሚ ኣብ ከመይ ደረጃ ኣለዋ? መሪሕ ፖለቲካን ቁጠባን ዓለም ዝኾና ሃገራት ምዕራብ ከ ኣብ ከመይ ኩነታት ይርከባ? ብብልሽው ምሕደራን ዓመጽቲ መራሕትን ዝልለያ ዝበዝሓ ሃገራት ኣፍሪቃ ኸ? ከም ኤርትራ ዝኣመሰላ ባንን ማይን ዝዕላሉ ሕብረተሰብ ክህሉ ጥራይ እተሰርሓለን ሃገራት ከ? ፖለቲካ ኮሮና ቫይረስ ሃገረ ጀርመን ቀይዱና፣ ካብ በቤትና ክንዓዪ ከፊላዊ ምዕጻው ተኻይዱልና ኣብ ዝነበረ ኣብ ዝሓለፈ ሰሙን፣ ምስ ሓንቲ ጎረቤተይ ኣብ ጣውላ ምስ ላፕቶፕ ነቒጽካ ምውዓል ዘረብረቦ ኣእጋር ከነዛኒ ኣብ መእተዊ እቲ ህንጻ ንራኸብ እሞ፣ ሓጺር ናይ ቡን ግዜ እንተሎኒ ብዘቕረበትለይ ዕድመ ኤስፕሬሶ ሒዝና ፈለማ እተኸፍተ ርእስቲ፣ ከመይ እሞ ይከኣል ኣሎ ኣብ ገዛ ምስራሕ? ኮሮናን ጽልውኡን ኣብ ስራሕን መዓልታዊ ናብራኹምን ደሓን ድዩ? ስድራ ቤትኩም ከ ኩሎም ከመይ ኣለዉ? ደሓን ድዮም ጥዕንኦም? ኢልና ካብን ናብን ድሕሪ ምምልላስና፣ ደሃይቶም ብኹሉ መዳይ ኣብ ትሕቲ ውሕስነትን ሓለዋን መንግስቶም ዝነብሩ ቤተሰባን ኩነታቶምን ኣስፍሕ ኣቢላ ድሕሪ ምዕላላ፣ ዓባየይን ኣባሓጎይን ብጽምዋ ሞይቶም። ኣለይ መለይ ዝብለኦም ነርሳት ኣለዎኦም። እንተኾነ ግን ጸሚዎም። እዚ በዓል ምስኦም ዲና ክነሕልፎ ኣይነሕልፎን ተሰኪፍና ኣሎና። ምኽንያቱ ምናልባት ተሰከምቲ እቲ ቫይረስ ከይንኸውን እሞ ከይንልክሞም። ሓደ ሓወይ እውን ኣብ ክረምቲ ተፈቒዱ ከሎ ሓንሳብ እዩ ገይሹ መጺኡ ርኢና እምበር፣ ኣብ ፊንላንድ ስለ ዝሰርሕ ሰለስተ ወርሒ ይረኣናዮን። እዚ ኣዝዩ እዩ ዘሻቕል። ኣብ ዓድኹም ከ ኩሉ ደሓን ድዩ? ማለት ከምዚ ናትና ተሸጊሮም ኣለዉ ዶ? እዚ ሓድሽ ኣብ ወርሒ ሕዳር ዝጀመረ ከፊላዊ ዕጽዋ እኮ ፈጺምካ ርትዓዊ ኣይኮነን። ንዕኦም ከሸጊርዎም ዶ? ደገመትኒ። ኣብ ኤርትራ ካብ መወዳእታ ወርሒ ለካቲት መጀመርታ ወርሒ መጋቢት ዝተኣወጀ ፍጹም ዕጽዋ ልክዕ ንምዃን ብልሳን መራሕቲ ሃገር ፍጹም ምርጋጥ ክሳብ ሎሚ ከም ዘይተላዕለን ህዝብና ዘይከም ህዝቢ ጀርመን ካብ ኢዱ ናብ ኣፉ ንኽድረር መዓልታዊ ዝወፍር ኣይኮነን። ሕጂ ኣብ እዋን ለበዳ ኣቐዲሙ እውን መሰረታዊ ናይ መግቢ ሕጽረት ዘለዎ፣ እቲ ንሳ ፍጹም ከም ጸልማት እትገልጾ ዘላ ከፊላዊ ዕጽዋን ክፍታን ፖለቲካ ኮሮና ቫይረስ፣ ከፊላዊ ዕጽዋን ክፍታን ሃለዋት ህዝቢ ጀርመን። ህዝቢ ጀርመን መግቢ እሞ ንግደፎ፣ ኤሌክትሪክ፣ ኢንተርነት፣ ካልእ ንእዋንን ኩነታትን ዝኸውን ኣሳልጦ ኣብ ዘውሕስ ስርዓት፣ ህዝባዊ መጓዓዝያ፣ ወላ ንሓደ ውልቀ ሰብ ናብ ዝደለዮ ቦታ ጽዒነን ነፍሲ ወከፍ ደቂቕ ብስሩዕ ኣብ ዝዓየሉ ዓለሙ፣ ጉዳይ ከብዲ ሕቶ ከም ዘይከውን ተሰሪሑሉ ኮይኑስ፣ ደሓን ዶ ኣለኹም? ሞራልኩም ከመይ ኣሎ? ተስፋ ኣይትቑረጹ። ጸሚኩም ዶ? ኣበርቲዕና ንሰርሕ ኣለና። ኣብ ቀረባ ግዜ ክፍታሕ እዩ። ነብስኹምን ነብሲ ደቅኹምን ጎረባብትኹምን ሓልዉ። ኣብ ጉዳይ መሃያን ቀረጽን ለውጥታት ክንገብር ኢና። ትካላትኩም ዝተዓጽወኩም መንግስቲ ናይ ደገፍ መንገድታት ክገብር እዩ። ብሰንኪ ተነቃፊ ሕዱር ጥዕናዊ ጸገማት ክትሰርሑ ዘይትኽእሉ፣ ብዘይ ዕዮ ንምውዓል ትጸልእዎ እንተዘይኮንኩምሲ፣ ንዓኹም ዝግበር ደገፋት ስለ ዘሎ፣ እንተዕረፍኩምን ጥዕናኹም እንተሓለኹምን ይሓይሽ። ናይ ዕዮን ስራሕን ኣካል መንግስቲ፣ ከምኡውን ኢንሹራንስኩም፣ ማለት ናይ ሕውየትን ደገፍን መንገድታት ከሳልጠልኩም እዩ ኢሉ ህርመት ልብኻ ኣብ ዝሰምዕ ማሕበረሰብን ምሕደራን ኮይና፣ ብኻልእ ርእየትን ሓሳባትን እናመዛዘነት ኩነታት ዓደይን ሰበይን ትሓተኒ ብምንባራ፣ ኢለ ኣፈይ ክኸፍት ምስ በልኩ፣ በየን ጀሚረ በየን ከም ዝቕጽልን ንኣየናይ ኩነታት ኣበየናይ መስርዕ ሰሪዐ ከረድኣ ከም ዝኽእልን ክሓስብ ኣስከልኩ። ጸኒሐ ግን ኣብ ሓደ ውሳነ በጻሕኩ። ኩነታት ኤርትራን ፖለቲካ ኮሮና መንግስቲ ኤርትራን እንተ ደኣ ክገልጸላ ኮይነ፣ ኣብታ ናይ ቡን ግዜ፣ ወላ እውን ኣብ ካልእ ግዜ እንረኽበሉ እዋን፣ ከሰንብዳን ከገርማን፣ ካብኡ ሓሊፈ፣ እቲ ኩሉ ግዜ ዝጽየኖ ወጻእተኛታት ካብ ዛንታና ዝወስድዎ ናይ ግዳይ ስምዒት ክፈጥረላ ደኣ እምበር፣ ብፍጹም ከረድኣ ከም ዘይኮንኩ ተገንዚበ። ካብ መሬት ንሰማይ ክንዲ ዘሎ ርሕቀት ንዝፈላለየ ናይ ኣተዓባብያ፣ ድሕረ ባይታን ስነ ልቦናን ፍልልይ ብምግንዛብ፣ ኣብታ ህሞት ወላ እውን ካልእ እዋን ኣብ ሒደት ጉዳያት ጥራይ ኣድሂብና ከነዕልል ከም እንኽእል ገሚተ። ንሱ ድማ ብዕድመ፣ ናይ ስራሕን ናብራን ደረጃ እቲ እንነብረሉ ዘለና ሃገር ዳርጋ ንመሳሰል ስለ ዝኾንና፣ ኣብ ጉዳይ ናብራ ዘለናዮ ህይወት፣ ዓለማዊ ሰፊሕ ኣጠማምታ ወለዶናን ጥራይ ተሓጺረ፣ ነቲ ንዓይ ዘይርድኣኒ ከይዲ ስርዓት ኣመሓደርቲ ኤርትራን ህሉው ስነ ልቦና ብዙሓት ለውጢ ከይመጽእ እንዓዪ ኤርትራውያንን ንውሽጠይ ጥራይ ክሕዞ ወሰንኩ። ከምቲ ዝሓሰብክዎ ድማ ኣይጸንሐን፣ ዕላልና ኣንፈት ቀይሩ። ናብ ፖለቲካን ቁጠባን ሃገራት ኤውሮጳ፣ ምፍላይ ብሪጣንያ ካብ ኤውሮጳዊ ሕብረት፣ መስሓቕ ክፋል ፕረሲደንታዊ ምርጫ ሕቡራት መንግስታት ኣሜሪካ፣ ተራ ካማላ ሃሪስ ከም ቀዳመይቲ ጓል ኣንስተይቲ ምኽትል ፕረሲደንት፣ ጽልዋ ቻይናን ሩስያን ኣብ ፖለቲካን ቁጠባን ዓለም፣ ኣሉትኡን እወትኡን፣ ምትእትታው 5G ኢንተርነት፣ ኣርቲፊሻል ኢንተለጀንስ ማለት ሰብ ዝሰርሖ ኣእምራዊ ክእለት ወይ ብልህነት፣ ዓለማዊ ክሊማዊ ለውጥን ስግኣትን፣ ካብቲ ናብቲ ከየዕሞቕና፣ ካብ ኣርእስቲ ናብ ኣርእስቲ እናነጠርና፣ ትኹብ ትኹብ ኣቢልና ምስ ሓደግና፣ ጸረ ኮሮና ቫይረስ ክታበት ዝቃወሙ መሳርሕታ ሰፊሕ ማሕበራዊ ዘመተ ኣብ ማሕበራዊ ሜድያ ከካይዱ ምዃኖም ትገልጸለይ እሞ፣ ኣብ ኤርትራ ምስ ዘሎ ኩነታት ብምግንዛብ ግርህ ኢለ፣ እንታይ እዩ እቲ ምኽንያት? ሓያሎ ሰባት ከምዚ ትብልዮ ዘለኺ ክዛረቡ ክሰምዕ ቀንየ ኣለኹ። ማለት፣ ካብቲ ዝመጻእኩሉ ሕብረተሰብ ዝመጹ ብዙሓት ሰባት ኣብ ማሕበራዊ ሚድያ ክትሰምዖ ዘደንጹ፣ ምስ ሰይጣናዊ ቁጽሪ ወይ ሰይጣናዊ መልእኽቲ ምትእስሳር ኣለዎ ገለ ዝብል፣ ነቲ ዝኽተልዎ ሃይማኖታት ብዝግባእ ካብ ዘይምርዳእ ድዮም ምቁንጻብ ትርከ ምርከ ክዛረቡ ሰሚዐ። ኣብ ጀርመን ከ እንታይ እዩ እቲ ምኽንያት? ንኣብነት ንስኺ ካብዞም ጸረ ኮሮና ቫይረስ ክታበት ዘይቅበሉ እንተኾንክስ እንታይ እዩ እቲ ምኽንያት? ሓተትክዋ። እቲ ዓቢ ሕቶ ፖለቲካ እዩ። ኣብ ጀርመን ጥራይ ኣይኮነን። ዳርጋ እዚ ምንቅስቓስ ኣብ መላእ ዓለም እዩ። ህዝቢ ንመራሕትን መንግስታትን ኣይኣምኖምን ኣሎ። ኮሮና ምኽንያት ጌርካ ዝጠሓስ ሓያሎ መሰላት ኣሎ። ንሱ የፍርሖ። ነቶም ዝተረኽበት ፈቓቕ ክምዝምዙ ዝደልዩ ፖለቲከኛታት ድማ ሓይሊ ይህቦም እዩ እዚ ከምዚ ዓይነት ኩነታት። ብዓቢኡ ግን ዴሞክራሲ ኣብ ሓደጋ ይወድቕ ኣሎ። እዚ ሰካፊ እዩ። هذه إذاعة إرنا. هنا إذاعة إرنا الدولية. ምስ መለሰትለይ፣ እቶም ብሰላም ካብ ቁልዕነቶም ክሳብ ዕድመ ኣዳም፣ ኣብ እዋን ቁልዕነት ናይ ቆልዓ፣ ኣብ እዋን ብጽሕና ንዕድሚኦም ዝልክዕ ክብካበን ሰላምን ትምህርትን ረኺቦም ዝዓበዩ፣ ወፊሮም ብሰላም ቤቶም ዝኣትዉ፣ ብናጽነት ዝሓልሙ፣ ዝሓስቡ፣ ዝምነዩን ዝዓዩን፣ ሓሳብ ልቦም ከተግብሩ ዘይተኣደነ ናጽነት ዘለዎም፣ ናይ ዕለት እንጀራ ሕቶ ዕለታዊ ንጥፈታቶም ዘይኮነ፣ ኣብ ህይወቶምን ህይወት ደቆምን ምሉእ ሓይሊ ዘለዎም ሕብረተሰብ፣ ዴሞክራሲኦም ኣብ ሓደጋ ከይኣቱ ክንድዚ ክማወቱ ምርኣይ ኣድኒቐዮምን በቲ ሓደ ኸኣ ሓፊረን ናይታ ኤስፕሬሶ ኣመስጊነ ብቕጽበት ተሰናበትክዋ። هذه إذاعة إرنا. هنا إذاعة إرنا الدولية. ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ እዋን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።